እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሎሚ እውን ካብዝን ካብትን ዝብል መደብ ሒዝና ቐሪብና ኣሎና። ፍትዋትን ፍቑራትን ሰማዕትና ካብ እግዚኣብሔር ኣምላኽ ፀጋ መሳኻትኩም ይኹን እናበልና ድሕሪ መዝሙር እቲ ሓውና ኣገልጋሊ ሚካኤል ኣፈወርቂ ብዛዕባ ጎይታ ናይ የሱስ ክርስቶስ ዝምልከት ዘቕርበልና ዘሎ ኣስተምሮ እዩ ሒዝና ቐሪብና ዘለና። ሓቢርና ንከታተል። ኣምላኽ ብመንፈስ ቅዱስ ከም ዝቐብኦ እናዞረ ጽቡቕ ከም ዝገበረ ነቶም ሰይጣን ዝሃሰሮም ኩሎም ፈትዩ ከም ዝፈታትሖም እዚ ኸይኣክል ኣብ ሰማያት ተጻሒፎም ዘለዉ በኹራት ኣብፂሑኒ ናብ ከረን ቅዱሳን ዘይትናወፅ መንግሥቲ ዘለዓለም የሱስ ትኽኢላ ነቢ ንዘመናት ብሳኽሊ ዘጠልቂ ኣክንዲ ሓዘን ሓጐስ ዝጐልበብ ኣክንዲ ብኻት መጽምና ኣርዑት ገማ ምደይ ዝመናን የለን ዘኽልኪላ ንስዮ ገብረ ንስሞሞስ ኣነበይኖ ሃሌሉያ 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 ገብረ ንስሞ ሃሌሉያ ሞጐስ ንበይኖ ሃሌሉያ ገብረ ንስሞ ሃሌሉያ ሞጐስ ንበይኖ የሱስ ቅናት ቤቱ በሊሕዎ ይደንቅል ንቤቱ ዘማስን ንጸላተይ ብጭጉራፍ ናሰጐደ ገለ ፈጣር መንቀር ዘይብለይ ብደሙ ጥቅነት ረኺበ ደው ኢለ ኮነንነይብለይ ክብሬ ንስሙ ለኹብ ደንቢኡ ሃሌሉያ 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 ክብሬ ንስሙ ሃሌሉያ ሞጐስ ንበይኑ ሃሌሉያ ክብሬ ንስሙ ሃሌሉያ ሞጐስ ንበይኑ የሱስ ኣምላኽ ብመንፈስ ቅዱስ ከም ዝቐብኦ እናዞረ ጽቡቕ ከም ዝገበረ ነቶም ሰይጣን ዝሃሰሮም ኩሎም ፈትዩ ኸም ዝፈታትሖም እዚ ኸይኣክል ኣብ ሰማያት ተጻሒፎም ዘለዉ በኹራት ኣብፂሑኒ ናብ ከረን ቅዱሳን ዘይትናወፅ መንግሥቲ ዘለዓለም ሕማም ብጓሂ ዝደንገረት ዘመና ብዘይዕረፍቲ ኣብቲ ጐደበሎ ስማዕ ድምፂ የሱስ ብኻል መቕረፊ ሕይወት ዘፈር ልብሱ ትንኬት ተፈዊሰ ተገፈ ተሰፈ መርገማይ ገብረ ይህብ የብል ሃሌሉያ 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 ገብረ ንስሙ ሃሌሉያ ሞጐስ ንበይኑ ሃሌሉያ ገብረ ንስሙ ሃሌሉያ ሞጐስ ንበይኑ ሃሌሉያ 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 ሰላም ክቡራት ተኸታተልቲ ረድዮ ሰላምና፣ ከመይ ቀኒኹም? ኣብ ወንጌል ዮሃንስ ምርኩስ ብምግባር ነቕርቦ ዘለና ሎሚ እውን ክንቅጽሎ ኢና። ኣብ ዝሓለፈ ሰሙን የሱስ እንጌራ ህይወት እዩ ብዝብል ኣርእስቲ ተማሂርና ነርና። ሎሚ ድማ የሱስ ኣነ ብርሃን ዓለም እየ ዝበሎ ቃል ክንመሃር ኢና። ቃሉ ክገልጸልና ንጸሊ። ቅዱስ እግዚኣብሔር ኣምላኽና ነመስግነካ ኣሎና፣ ሕጂ እውን ናይ ቃልካ ብርሃን ከተብርሃልና እሞ ንህይወት ክኾነና ብብርሃንካ ብርሃን ንርኢ ኣሎና ከም ዝበለ ብእኡ ምንባርናን ምምልላስናን ምእንቲ ክኾነልና ብመንፈስ ቅዱስካ ክትመረና ንጽሊ፣ ኣሜን። ኣርእስትና የሱስ ብርሃን ዓለም እዩ ዝብል እዩ። ዕላማ ትምህርትና ድማ የሱስ ብርሃን ህይወት ምዃኑ ብምንጻር ሰብ ካብ ጸልማት ወፂኡ ብብርሃን ዝመላለሰሉ መንገዲ ንምሕባር እዩ። መቸም ሰብ ኮይኑ ኣብ ጸልማት ክነብር ዝደሊ የልቦን። ጸልማት ክበሃል ከሎ ብቐጥታ ናብ ኣእምሮና ዝመጸና ኣሉታዊ ነገር እምበር ኣወንታዊ ኣይኮነን። እቲ ዘሕዝን ድማ ዝበዝሕ ህዝቢ ዓለም ብፍላጥ ድዩ ብዘይፍላጥ ኣብ ናይ ጸልማት ህይወት ዝነብር ምዃኑ እዩ። ግን እዚ ሕጂ ናይ ጸልማት ህይወት ኢልና ንገልጾ ዘለና እንታይ ማለት እዩ? ምንጩስ ካበይ እዩ? ሰብ ካብዚ ናይ ጸልማት ህይወት ክወፅእ እንታይ ክገብር ኣለዉ?
የሱስ ይሉ አነ ብርሃን ዓለም ይየ አብ ማዕራፍ 8 አብ ቤት መቅደስ አብ ተቃሳጹን ምጽዋት ኮይኑ ይሰብኽ አብ ዝነበረሉ ጊዜ አብ ማዕራፍ 9 ደማ ነት በዕውር ተወልደ አብ ዝፈወሰሉ ጊዜ ተዛሪቦ አብ ካልብ ዝተፈላለየ ማዕራፋቱን ጠቂሱዎ ኣሎ። እስራኤላውያን እቲ ብርሃን ዝብል ቃል ምስ ሂወት ምስ ቀንደል ቤት መቅደስን ምስቲ ካብ ግብፂ ይኾፁ ከለዉ ኣብ በረኻ ብለይቲ ዝመርሖም ዓንዲ ሓውን ምስ ፍልጠት ኣምላኽን ከተሓዝዎ ከለዉ እቲ ጸልማት ዝብል ቃል ድማ ምስ ዑረት ድንቁርና ወይ ዘይምስትውዓል ከምኡ ድማ ምስ ሓጢኣትን ማእሰርቲ ሰይጣንን የተሓዝዎ። ኣብ መጽሓፍ ቅዱስ እዚ ብርሃን ዝብል ቃል ከም ተወሳኺ ብህወት ብመዓልቲ ብፀሓይ ጽድቂ ወዘተ ዝብል ቃል ተጠቂሱ ንረኽቦ። ኣብ ብሉይ ኪዳን ኣነ ብርሃን ዓለም እየ ክብል ዝኽኣለ ዋላ ሓደ ኣይነበረን። ኩሎም ብዛዕባ ብርሃን ደኣ ይምስክሩን ይንበዩን ነበሩ እምበር ንርእሶም ብርሃን ኣይነበሩን። ኣምላኽን ካብ ኣምላኽ ዝወፀን እንተዘይኮይኑ ነዚ ቓል እዚ ክብሎ ዝኽእል ፍጡር የለን። ስለዚ የሱስ ንኣይሁድ ኣነ ብርሃን ዓለም እየ ክብሎም ከሎ ኣነ ብርእሰይ ህይወት ዘለንን ህይወት ክህብ ዝኽእልን እየ ተምሳል እቲ ኣብ ቤተ መቕደስ ዘሎ ቀንዴልን እቲ ብጸልማት ዝመርሖም ዝነበረ ዓንዲ ሓውን እየ እቲ ካብ ማእሰርትኹም ዝፈትሓኩም ካብ ድንቁርናኹም ዘውፃኣኩም ንኣምላኽ ንኽትፈልጥዎን ክትርድእዎን ዝገብረኩም ነቢያት እተነበይዎ ብርሃን ኣነ እየ እዩ ዝብሎም ዘሎ። ስለዚ እዮም ርእሱ ምስ ኣምላኽ ስለ ዘመዓራረየ ክቐትልዎ ዝደልዩ ነይሮም። ኣየስተውዓልዎን እምበር እቲ ኣብ ኢሳያስ 42:6 ኣዒንቲ ዕውራት ምእንቲ ክትከፍት ንእሱራት ካብ ቤት ማእሰርቲ ነቶም ኣብ ጸልማት ዝነብሩ ኸኣ ካብ ማእሰርቶም ምእንቲ ከተውፅኦምስ ኣነ እግዚኣብሔር ብጽድቂ ጸዋዕኩኻ ብኢድካ ክሕዘካን ክሕልወካን ኪዳም ህዝቢ ብርሃን ኣሕዛብ ክገብረካን እየ ዝበሎ። ደጊሙ ናብ 49:6 ንነገድ ያቆም ንምትንሳ ነቶም ዝተረፉ እስራኤል ንምምላስ ባራይ ምዃንካ ኣዝዩ ሒደት እዩ ምድሓነይ ክሳዕ ወሰን ምድሪ ምእንቲ ኸብፅሕሲ ብርሃን ኣሕዛብ ከዓ ክገብረካ እየ እተባህለሉ ከምኡ ዘመሰለ ብዙሕ እውን ዝተተንበየሉ ኢየሱስ ክርስቶስ ንሱ እዩ ነይሩ። ዮሃንስ ነዞም ካብ ወገን ኣሕዛብ ዝኾኑ ኣመንቲ ዝጽሕፈሎም ዘለውን እቶም ሓሰውቲ መምሃራን እቲ ትምህርቶም ናብ ኣእምሮ ዝመልስ ናብ ፍልጠትካ ወይ ኣብ ገዛ ርእስኻ ዘወክል ትሕዝቶ ስለ ዝነበሮ እሞ ነቲ ምስሊ ክርስቶስ ሳደብዚዙ ፍልጠት እንዳመሰለ ግናኸ ኣብ ድንቁርናን ጸልማትን ብዘአቱ ምህሮ ነቶም ኣመንቲ ካብ እምነት የዝብልዎም ስለ ዝነበረ እዩ። ኣይሁድ ንክርስቶስ ከይፈልጥዎ እሞ ካብ ማእሰርቶም ከይወፁ ዝዓገቶም እቲ ቃል ዘይምፍላጦም ዘይኮነስ ዘይምእማኖም እውን እዩ። ነዞም ዝኣመኑ ኣሕዛቡን እንተኾነ ሰይጣን በዞም ሓሰውቲ መምሃራን ኣቢሉ ፍልጠት ብዝመስል ትምህርቲ ናብ ዘይምእማን ክመልሶም እዩ ዝጋደል ዘሎ። ብልክዕ ቃል እውን ከም ዝብለና ፍልጠት የናግፍ እዩ። ነፍሲ ብዘይ ፍልጠት ክትከውን ድማ ጽቡቕ ኣይኮነን። ሰብ ሰኣን ፍልጠት ይጠፍእ ኣብ ምርኮ እውን ይኣቱ እዩ። ኣምላኽ ባዕሉ እውን ፍልጠት ስለ ዝኣበኻ ካህን ከይትኾነኒ ከኣብየካ እየ ይብል እዩ። ንሕና እውን እንተኾነ ንዘይተምሃረ ደንቆሮ ኢልና ስያመ ንህቦ ኢና። ኣብዚ ግን ከነድህበሉን ፈላሊና ክንርእዮን ዘለና ኣየናይ ፍልጠት እዩ ንሰብ ናብ ምስትውዓል ዘምፆን ንህይወት ዝኾነን ዝብል እዩ። ሰብ ነቲ ብርሃን ዝኾነ ክርስቶስ እንተ ዘይረኺብዎ ኣብ ጸልማት እዩ ዝነብር። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን ወይ ከዓ ኣይሰዓሮን ይብለና ዮሃንስ 1:4-5። ስለዚ መሰረትና ከነጥዕዮ ዘለና ነቲ ብርሃን ህይወት ዝኾነ ክርስቶስ ብምርካብ ካብ ጸልማት ወይ ካብ ድንቁርና ምውፃ እዩ። ንሰብ ኣብ ጸልማት ዘእትዎ እንታይ እዩ እንተይልና ሓጢኣት እዩ። ሓጢኣት ብዝበዝሐ መጠን ድንቁርናን ጸልማትን እንዳበዝሐ ይኸይድ። ቃሉ ከምዚ ይብለና ግና ግን ኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘይኽበርዎን ዘይመስገንዎን ብሓሳቦም ከንትኾኑ እቲ ዘየስተውዕል ልቦም እውን ጸልመተ ለባማት ኢና እናበሉ ዓሸው እሞ ንኽብረት ዘይሓልፍ ኣምላኽ ናብ ምስሊ ሓላፍ ሰብን ኣዕዋፍን 4 መሓውር ዘለዎም እንስሳን ለመም ንዝብል ንዝመስልን ለወጥዎ ይብለና ሮሜ 1:21-23። ስለዚ ሰብ ብሰንኪ ሓጢኣት ኣብ ትሕቲ ጸልማት ድንቁርናን ኣብ ዑረትን ግዝኣት ሰይጣንን ኣትዩ። የሱስ እቲ ክርስቶስ ድማ ዕዳ ሓጢኣትና ብምኽፋል ካብዚ ኩሉ ኸውፅኣናን ንኣምላኽ እንፈልጠሉ ናይ ሓቂ ህይወትን ክህበና ብርሃን ህይወት ኮይኑ መጽ እዩ። ኣነ ብርሃን ዓለም እየ ክብል ከሎ እምበኣር ብዘይበኣይ ኣዒንትኹም ክኽፈት ናብ ምስትውዓል ክትመጹን ንኣቦ ክትፈልጥዎን ኣይትኽእሉን ኢኹም እዩ ዝብለና ዘሎ።
ክርስቶስ ዘይብሉ ፍልጠት ናይ ከንቱነት ከንቱን ደድሕሪ ንፋስ ከምጉያይኒ በዚ ነገር እዚ ጳውሎስ ንጢሞቴዎስ ክምዕዶ ከሎ ከምዚ ይብሎ ኣታ ጢሞቴዎስ ካብቲ ገሊኦም ተኣሚኖምዎ ካብ እምነት ዘንቢሎምዎ ዘለዉ ብሓሶት ሲ ፍልጠት ተባሂሉ ዘለዉ ርኩስ ሃተውተውን ክትዕን ርሓቅ ነቲ ሕድሪ ተዋሃበካ ሓልዎ ይብል ቀዳማይ ጢሞቴዎስ 6 ካብ 20 ክሳብ 21 ኣብዚ ዘመን እዚ ንብርሃኑ ዘደብዝዙ ብስም ክርስቶስ ዝሰብኩ ግና ኸናይ ክርስቶስ ዘይኮኑ ፍልጠት ብዝመስል ነገር ተኻዒኖም ካብ እምነት ኣዘንቢሎም ናብ ኣእምሮ ርእሰ ተኮርን ዝኾኑስ ሓሳባት ዝመልሱ ነቲ ብክርስቶስ ዝረኸብናይ ህይወትን መንነትን ብናይ ምድራዊ ተድላ ዝቕይሩ ምህሮታት መድዮም እዮም። እዞም ምህሮታት ድማ እምነትና ካብ ምድኻምን ምስሊ ክርስቶስ ኣደብዚዞም ናብ ዑረት ካብ ምኽታትን ሓሊፎም ንህይወት ኣይኮኑናን እዮም። ሎሚ ካብዚ ዑረት ጸልማትን ድንቁርናን እንወፀሉ ንኣቦውን ንርእየሉን ንፈልጠሉን እንኮ መንገዲ ኣነ ብርሃን ዓለም እየ ዝበለ ክርስቶስ እዩ። የሱስ ኢሉ ገና ንቑርብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከይርክበኩም ብርሃን ከለኩም ብብርሃን ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ ይብል ዮሃንስ 12:35-36። ንመብራህተይ ተድምቖይ ኻሞ እግዚኣብሔር ኣምላኸይ ንጸልማተይ ተብርሆ ይብል ዳዊት ኣብ መዝሙር 18:28። ብርሃን ኣንፈትካ ናበይ ምዃኑ የፍልጠካ እዩ። ፈሪሳውያን ብዛዕባ ርእስኻ ትምስክር ኣለኻ ምስክርካ ሓቂ ኣይኮነን ምስ በልዎ የሱስ ከምዚ ኢሉ መሊሱ፣ ኣነ ንርእሰይ እኳ እንተመስከርኩ ካበይ ከምዚ መጻእኩ ናበይ እውን ከምዚ ኸይድ እፈልጥ እየ እሞ ምስክረይ ሓቂ እዩ በሎ። ሎሚ ካበይ ከምዚ መጻእኻ ናበይ እውን ከምቲ ኸይድ ዘይትፈልጥ እንተ ዳ ኮንካ ኣብ ጸልማት ኢኻ ዘለኻ። ንምንታይ ትምሃር ወይ ፍልጠት ትድልብ ኣለኻ? ንምንታይ ሃይማኖታዊ ንጥፈታት ተብዝሕ ኣለኻ? እዚ ንነፍስኻ ንምሕጓስን ከብድኻ ንምዕንጋልን ከምዚ ይገብር ኣለኹ ዶ ንምባልን ጥራይ እንተ ደኣ ኮይኑ ገና ትርጉም ህይወት ኣይተረዳእካን። ስለዚ እትገብሮ ኩሉ ዕጋበት ዘይብሉ ምሸት ኣብ ምድቃስካ ውዕሉኻ ክትሓስብ ከለኻ ስምዒትካ ከምቲ ድኻም ዝስምዓካን። ስለዚ እዚ ኩሉ ገይረስ ንምንታይ እዩ ንዝብል ሕቶ ካብቲ ምድራዊ ነገራት ዝሓልፍ ውፅኢት እንተዘይብሉ ተመለስ። ኣብ ጸልማት ኢኻ ዘለኻ ነቲ ብርሃን ህይወት ዝኾነ ክርስቶስ ተቐበሎ ዓስቢ ዘለዉ ህዱእ ህይወት ክኾነልካ እዩ። ሰብ ንምንታይ እዩ ሞት ዝፈርሕ እንተ ዳ ኢልና ድሕሪ ሞት ኣንፈቱ ናበይ ከም ዝኾነ ስለ ዘይፈልጥ ናይ ህይወት ርግጽነት ስለ ዘይብሉ እዩ። ናበይ ከምቲ ኸይድ ኣንፈትካ ዝጠፍአካ እንተ ዳ ኮይኑ ናብዚ ብርሃን ህይወት ዝኾነ የሱስ ክርስቶስ ንዓ ንሱ እውን ከብርሃልካ እዩ። ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና ይብል መዝሙር 36:9። ኣማኒ ኮይኑ እውን ንምንታይ ምጽኣት ጐይታ ዘይናፍቕ ህይወቱ ምስ ምድራዊ ነገር ስለ ዝተጣበቐ ወይ ገና ወላ ሓደ ከምዘይሰርሐ ውሽጡ ስለ ዝነቕፈ እዩ። ኣሕዋቴ ንኣምላኽ ንፍለጦ ክንፈልጦ ድማ ንስዓቦ። ብርሃን ኣብ መንጎ ሓቅን ሓሶትን ይፈሊ እዩ። ናይ ሓቂ ህይወት ዝበሃል ነቲ ዝተፈጠርካሉ ዕላማ ክትነብር ከለኻ እዩ። በዚ ድማ ኣብ ቅድሚ ዝፋኑ ደው ዘብለካ ትብዓት ይህልወካ። እንተዘይኮነ ዝተጸዋዕካሉ ካልእ ትኾኖ ካልእ ኣብ ናይ ሓሶት ህይወት ኢኻ ዘለኻ። ህይወት ብዝመስለካን ከም ድላይካን እትኸደሉ ዘይኮነስ ናይቲ ዝፈጠረካን ዝጸዋዕካን ምዃን እዩ። ንህይወት በቲ ምድራዊ ምስላጥን ምክንዋንን ትትርጉማ እንተሊኻ ርእስኻ ጥራይኻ ትጠብር ዘለኻ። ዝበዝሕ ሰብ ንምንታይ እዩ በቲ ዝገብሮ ወይ ዝነብሮ ዘይዓግብ እንተ ኢልና ምስቲ ናይ ውሽጡ ወይ ናይ ሓቂ መንነቱ ዝዛመድ ህይወት ስለ ዘይብሉ እዩ። እዚ ድማ ናይ ጸልማት ወይ ናይ ዑረት ውፅኢት እዩ። ሎሚ ኣብ ህይወት ዕጋበት እንተዳ ትጽእን ኣለኻ ብርሃን ኣብኡ ነበረታ ብርሃን ድማ ይወሰብ ነበረት ጽሑፍ እዩ እሞ ናብዚ ናይ ሓቂ ብርሃን ዝኾነ ጐይታ ንዓ ከም ብመዓልቲ ከይትዓንቀፍካ ስሙር ዝኾነ ህይወት ክትመርሕ ኢኻ። ብርሃን ፍርዲ የመልክት እዩ። የሱስ ድማ ኣነ እቶም ዘይርእዩ ምእንቲ ክርእዩ እቶም ዝርእዩኻ ክዕርየ ናብዚ ዓለም እዚኣ ንፍርዲ ዝመጽአኩ በለ ዮሃንስ 9:39። እቲ ፍርዲ እዚ እዩ፣ ብርሃን ናብ ዓለም መጸ ሰብ ግና ግብሮም ክፉእ እዩ እሞ ካብ ብርሃን ሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸሊ እዩ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽን። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ዮሃንስ 3:19-21። ገለ ሰብ እቲ ፍርዲ ኣምላኽ ብሕጂ ዝከናወን እምበር ኣብ ናይ ፍርዲ ህይወት ንነብር ከም ዘለና የስተውዕልን እዩ። እቲ ሓቂ ክርስቶስ ዘለዎ ህይወት ኣለዎ፣ ክርስቶስ ዘይብሉ ህይወት የብሉን እዩ። ክቡር ሰማዒ፣ ሎሚ ንኣምላኽ ዝኸብር ህይወት ድዩ ዘለካ ዋላስ ንገዛ ርእስኻ ዘቐድም ህይወት? ካብ ጸልማትን ድንቁርናን ወፂኻ ብርሃን ዘለዎ ህይወት ክኾነልካ ትደሊ ዶ? እቲ ምርጫ ናትካ እዩ። ሎሚ ብርሃን ዓለም ብርሃን ህይወት እቲ ካብ ድንግል ማርያም እተወልደ የሱስ ክርስቶስ ምዃኑ ነግረካ ኣለኹ። ነዚ ኣነ ብርሃን ዓለም እየ ዝበለ ጐይታ ዓድሞ ንዓ ናብ ቤተይ ንዓይ ህይወተይ ንስኻ ኢኻ ንስኻ ዘይብሉ ኩሉ ናይ ከንቱነት ከንቱ እዩ እሞ ጐይታ ህይወተይ ኩን ኢልካ ብኽፉት ልብኻ ትቐበሎ ንዘለኣለም ኣብ ብርሃን ክትነብር ኢኻ።
ክብራት ተከታተል ትረዲ ሰላምና ከንፋር አምላክ አብዝ መጽሶም ድማ እትደገ አነ የዝብል ቃል ክንማርና ጸጋ አምላክ ምስኩላትና ይሁን ከቡራተን ፍትዋተን ሰማዕቲ ሰላምና ቀጽላ ድማ እቲ ብተኸታታሊ ንኣርወልኩም ዘለና ብዛዕባ ትንቢትን ጥቕሙን ዕላምኡን ኣገዳስነቱን ዝምልከት ዘተ ምስሓውና ፓስተር መኮንን ገብረእግዚኣብሔርን ፓስተር ሃብተ ሚካኤል ገብረሂወት ንገብሮ ዘለና ናሒዝና ቀሪብና ዘለና ኣብዝሓለፈ ሰሙናት ብዛዕባ ናይ ዕላማ ትንቢት ኣስፋሕ ኣቢልና ርኢና ነርና ሎሞ ዓንቲ ድማ ከመይ ጌርና ኢና ነቲ ሓቀኛ ትንቢት ነቲ ሓቀኛ ዝመፅእ መልእኽቲ ኣምላክ ካብቲ ሓሶት ትንቢት ንፈልዮ ዝብል ከንሪኢና ሓውና ፓስተር መኮንን ብኣኻ ክንጅምር እሞ እሺ እግዚኣብሔር መስገን ኣብዚ ሓሳብ እንደ ክሳብ ክገብር ደለየ ዘለኹ ኣብ መንጎ ሓቀኛ ነቢያትን ሓሰውቲ ነቢያትን ባህሪ ሓቀኛ ኣገልጋሊ ትንቢትን ዘሎ ፍልሊ ሓቀኛ ኣገልግሎት ናይ ነቢያትን ሓሶት ናይ ነቢያትን ኣብሕፅር ፍልሊ ሓቀኛ ትንቢት ነቢያትን ሓሰውቲ ነቢያትን እዩ ኣገልግሎት ሓቀኛ ነቢያት ብመንፈስ ኣምላኽ ተመሪሖም ንህልውን መፃኢን ኩነታት ምግላፅ እዩ መንፈስ ሓቀኛ ትንቢት ናይ መልእኽቲ ሓድነት ኣለዎ ኩሎም ድማ ዕቤት ኣምላኽ እዮም ዝገልፁ በዚ ዝተገልፀ ትንቢት ስም ኣምላኽ እዩ ዝምላኽ ግና ኸይ ኩላቶም እንተተነበይ ይብል እሞ ሓደ ዘይኣማኒ ወይ ድማ ዘይምሁር እንተሎ እቲ ኣብ ልቡ ዝተሓብአ ድማ ይግለፅ እሞ ከምኡ ኣምላኽ ኣብ ማእከልኩም ከም ዘሎ እናነገረ ብገፁ ተደፊ ንኣምላኽ ክሰግድ እዩ ይብል ቀዳማይ ቆሮንጦስ 14 ካብ 24 ዝጋ 25 ሓሳው ነቢ ግና ከምቲ ስምዖን ጠንቋሊ ዝገብሮ እዩ ዝገብር ስምዖንቲ ጠንቋሊ ዓብ ምዃኑ ምእንቲ ኸርኢ ዘስተንክሮም ነበረ ይብል ግብሪ ሃዋርያት 8 ካብ 9 ዝጋ 10 ሓሶት ነቢያትን ሓቀኛ ነቢያትን ብቀሊል ክትፈልዮም እኳ ኣይከኣልን እዩ ከምቲ ስርናይን ክርዳድን ክሳብ ፍረ ዝበፅሕ ዘይፈላለየ ከምኡ ድማ ነቢያት ሓሶት ኣብ ፍሪኦም ጥራሕ ኢኻ እትፈልጦም ስለዚ ሓቀኛ ነቢያትን ሓሶት ነቢያትን ኣብ ዕላማ ፍልሊ እዩ ዘለዎም ሓቀኛ ነቢያት ብኣገልግሎቶም ንኣምላኽ ክዕብዩን ክግዝኡን የገልግሉ ሓሶት ነቢያት ግና ንገዛ ርእሶም ክምጎሱን ክነኣዱን ክብሉ ይሕስውን የታልሉን ሓሶት ነቢያት ብድሕሪኦም ሰይጣን ኣሎ ማለት ሰይጣን ንርእሱ ሓብኢ እዩ ብስም ኣምላኽ ዝሽቅጥ ሓሶት ነቢያት ንኣምላኽ ዘይኮኑ ዝሐጉሱ ንሕብረተሰብ ዝሐጉስ ነገር ክንበዩ ጥራሕ እዮም ዝደልዩ ፅቡቅ ኣለኻ
ቀጽል እንበር ናይ ምምላስን ናይ ንስሓ ቃላት ኣይፈትውን እዮም እቲ ሕልሚ ዝሓልም እዩ ዝብለና ኣብዚ ነቢ ሕልሚ ይዛረብ እቲ ቃል ዘለዎ ከዓ ብሓቂ ቃለይ ይነግር ሓሰር ምስ እኽሊ እንታይ ኣለዎ እዩ ዝብል ስለዚ እቲ ቃለይ ዘሎ ብሓቂ እዩ ዝብል ብሓቂ እትብል ዓባይ ቃል ኣላታ ንሳ ንቓል እግዚኣብሔር ኣምላኽ ስለ ትምልኮስ እያ እቲ ግን ሕልሙ እዩ ዝነግር ስለዚ ባህርያት ሓሰውቲ ነቢያት ዘየለ ምዝራብ ምዃኑ ኣብ ኤርምያስ ምዕራፍ 6 ጥቕሲ 13-15 ነግረና መንፈስ ኣምላኽ ኣብ ህዝቡ ከይመላለስ ምእንቲ ክርሕቕ ኢሎም ካብ ገዛ ርእሶም ከም ዝንበይ ድማ ኤርምያስ 27 ጥቕሲ 9 ነግረና ዕላሞም ድማ ኣንጻር ሓሳብ ኣምላኽ ምዝራብ ምዃኑ ኤርምያስ 28 ጥቕሲ 1 ነግረና ኩሉ ቓሎም ቃል ጥበራ ምዃኑ ድማ ኤርምያስ 29 ካብ 8 ዝጋዕ 9 ነግረና ትንቢቶም ካብ ልቦም ከም ዝህንደስ ድማ ኤርምያስ ምዕራፍ 14 ጥቕሲ 14 ነግረና ሓሳውቲ ነቢያት ስም እግዚኣብሔር ካብ ህዝቢ ኣምላኽ ክለቅቕ ብዙሕ እዮም ዝፅዕሩን ዝሕስውን እዚ ኣብ ኤርምያስ 23 ጥቕሲ 27 ነግረና ሓቀኛ ነቢያት ግን ከምቲ ኣብ ከውሒ ሓሸምሸም ዘብል መወደሻ ዝኾነ ቃል ኣምላኽ እዮም ዘለዎም በዚ ገይሮም ድማ ንፍርሃት ኣምላኽ ናብ ህዝቢ ኣምላኽ ይመልስዎ ንኣብነት ነቢያት በዓል ነቲ ህዝቢ ዕልወት ኣምፅኦምሉ ኤልያስ ግን ካብ ሓዊ ካብ ሰማይ ብምውራድ ነቲ ህዝቢ ንኣምላኽ ከም ሰግዱ ገበሮም ሓቀኛ ነቢያት ኣብ ቅድሚኦም ብድሕሪኦም ኣምላኽ ኣሎ ማለት ካብኡ ተቐቢሎም ይብል እግዚኣብሔር ጎይታ ሰራዊት ኢሎም ስም ኣምላኽ ይእውጁ ሓቀኛ ትንቢት ምስቲ መለኮቶ ኣጀና ምትሕሓዝ ወይ ምትእሳር ኣለዎ ካብ ሙሴ ጀሚሮም ክሳዕ ዘበን ነገስታት ዝተነበየ ትንቢት ርኣየና ኮይና ነቲ መለኮታዊ ኣጀንዳ ማለት ኣብ ምህናፅ እስራኤል ከም ህዝቢ ኣምላኽ ኣብ መፃፃት መሲሕ እዮም ተነቢዮም ዝነበሩ ካብ ነገስታት ክሳብ ምርኮ ድማ እቲ መለኮታዊ ኣጀንዳ ብምክንያት ሓጢኣቶም ፋሕ ክብሉ ከም ዝኾኑ ኤርምያስ እቲ ነቢ ኣብ ኣደባባይ ኣውጅወይ ኣብ ዘበን ምርኮ ከዓኒ እቲ ናይ ኣምላኽ ኣጀንዳ ካብ ምርኮ ናብ ቤርታልም ከም ዝምለሱ ኣምላኽ ክመልሶም ከም ዝኾነ ተነቢዮም ከምዝሃንፆም ሪስቶሬሽን ከም ዝገብሮ እዩ እቲ መለኮታዊ ኣጀንዳ ኣምላኽ ኣብ መፃፃት መሲሕ ድማኒ ኩሎም ንቅድሚት እንዳመልከቱ ክመፅ እንዳበልዮም ተነቢዮም ኣብ ሓድሽ ክዳን ድማኒ እቲ ብቋንቋ ዝዛረብ ንርእሱ ይሃንፅ ይብል ትንቢት ዛረብ ግና ንማሕበሪ ዝሃንፅ ስለዚ እዚ ባህሪ ናይ ሓቀኛ ነቢያት እዮም ጴጥሮስ ብዛዕባ ኣገልግሎት ነቢያት ኣብ ሰለስተ ቦታታት መስኪሩ ኣሎ መጀመርያ ኣብ ስብኮቱ እንታይ ኢሉ ኣሎ ኩሎም ነቢያት ብዛዕባ ክርስቶስ ከም ተዛረቡ መስኪሩ ሓሊፉ ከምዚ ድማ ኢሉ ሙሴ ድማ ይብለና እግዚኣብሔር ከምዚ ከማይ ነቢ ከተንስኣልኩም እዩ ኩላቶም ነቢያት ካብ ነቢያት ክሳብ ሳሙኤል ሒዞም ከዓ እዚ እዮም ነዘን መዓልታት እዚአን ኢሎም ናይ ክርስቶስ ከም ተነበዩ ኣብ ግብረ ባህርያት ምዕራፍ 4 ካብ 22 ጋዕ 24 ተዛሪቦዎ ኣሎ እዚ ጴጥሮስ እዩ ኣብ ካልኣይ ሓሳቡ ድማ ኣብ ተቀዳማይ መልእኽቲ ዘሎ ክዛርብ ከሎ ከምዚ ኢሉ ኣሎ ብዛዕባ እቲ ንኣኻትኩም እተመደበ ፀጋት ተነበዩ ነቢያት እንዳበለ እናመርመሩ ንርእሶም ከምዘየገልገሉ ተገልፀሎም ይብለና ቀዳማይ ጴጥሮስ ምዕራፍ 1 ካብ 10-12 እዚ ናይ መጨረሻ ሳልሳይ ሓሳቡ ድማ ኣብቲ ካልኣይ መልእኽቱ ጴጥሮስ ክፅሕፍ ከሎ ግናኸ ይብል ነቢያት ሓሶት ድማ ኣብ ማእከል ህዝቢ ተንሲኦም ነበሩ እዩ ዝብል ካልኣይ ጴጥሮስ ምዕራፍ 2 ጥቕሲ 1 ኩሎም ቶም ሓቀኛ ነቢያት ኣብ ባህሪ ናይ ቅድስና ባህሪ ኣለዎም ንኣምላኽ ዘገልግል ተባዓት እዩ ንሓጢኣት ሓጢኣት ዝብሉ ዘይፈርሁ ንማንም ኩሉ ብጀካ ንኣምላኽ ንካልእ ኩሉ ፍርሃት ዘይብሎም ሓቀኛ ጓሶት እዮም እግዚኣብሔር ኣምላኽ መስገን ስለዚ እቲ ሂወቶም ወሳኒ ከም ዝነበረ ቃል ኣምላኽ ይነግረና እዩ ስለዚ ኩሎም እቶም ሓቀኛ ነቢያት ፍልይ ዝበለ ባህሪ ከም ዝነበሮም ንሱ ድማ ተባዓት ብጀካ ንኣምላኽ ንማንም ዘይፈር ሂወት ይነይርዎም ንጋውስ እንተኾኑ ከም ማንም ሰብ እምበር ብፍሉይ ኣይፈርህዎን እዮም ዝነበሩ ንነጋውስ ወይ ንነገስታት ሓቂ ካብ ምዝራብ ቀጥታ ብምግላፅ ካብቲ ባህሪኦም ሓደ እዩ እቲ ዘገርም ተረርቲ ብማንም ዘይብድሁ እንትኾኑ ግና ፍቕሪ ህዝቦም ዕዙዝ ዝነበሮም ክግስፁ ከለውን ብፍቕሪ ኣምላኽ ዝግስፁ እዮም ነይሮም ስለዚ ናይ ሓቀኛ ነቢያትን ናይ ሓሰውቲ ነቢያትን ኣብዚ ዝረኣኽዎ ሓሳብ እዩ ትፍልሊ እዩ ዝብሎ ወይ ተባርኩም
ደራሲ ሐበሬታ ዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባአና እዩ። እቲ ድለይኑ እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቀ መዛሙርቲ ብጓሂ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላላይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሕን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና። ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና @yahoo.com ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @salamna.org ኢልኩም ስደዱልና። ጽባሕ ነጸብራቕ ሕይወት ዝብል መደብና ክትከታተሉ ብኽብሪ ንዕድመኩም። ኣይ ወረድ ኣነ ካብቲ ዘለኹ ካብቲ በሪ እንባ እተወጣሕክዎ ካብቲ ቦታ እዮ ቦታ ዝሙስያ
ተሰላ